ሉና ማሳዋ። ሕራይ ሬድዋን፣ ኣብ ያታ ነጢፍካ ትፈልጥ ዶ? እወ፣ ኣብ ያታ ኣብ 2012 ምስ ምምሕዳር ከባቢ ዕዳጋ ሓሙስ ኣብ ናይ ዞባ ማእከል ዝነበረ ውድድራት ነጢፈ። ኣብኡ ኸኣ ከም ሃራሚ ኮቦሮ፣ ደራፋይ፣ ሳዕሳዓይ ኣብ ሰለስቲኡስ ነጢፈ እየ ኣብ ያታ። ንኣብነት ዝነበርናሉ እቶም፣ እወ፣ ንኣብነት እቶም ዝነበርና ሰባት፣ በዓል ኤደን ሽንግርዋ፣ ሓድሽ ዋጣ፣ ተሾመ፣ ኣላይ፣ እቶም ፊሞስ ብያታ ንፉዓት ኣብ ያታ ናይ ዞባ ደቡብ እዮም። ኣብቲ ውድድራት ዝነበረስ ነጢፍና። ኣብኡ ኸማ ሃራሚ ኮቦሮ ኮይነ ሰሪሐ፣ ከም ሳዕሳዓይ፣ ከም ደራፋይ። ጥዑማት ደርፍታት ናይ ያታ ተላሚድና። ከም በዓል ኣልቢነይ ዝርኢ፣ ዕንጨይቲ ሰራው። ዝተፈላለየ ኣብ ያታስ ሰሪሐ እየ። ያታ ኸኣ እቲ ዝጠዓመ እዩ። ከምዚ ምሻሎ ፍሉይ ነገር እዩ። ኣብ ሽዑ ሕማቕ ኣመል ኣምፂአ ነይረ። ዋጣ ተጀሚራ ከም ስርዓት በቃ። ከምዚ ምሽ መጀመርታና ዋጣ ምስ ሰማዕናያ፣ ምምሕዳርና መፂና ኣብቲ ባንድ ኢና ነርና። ካብ ባንድ ኸዓ ናብቲ ያታ ክትመፅእ ከዓ ኣዝዩ ከቢድ እዩ። ሕጂ ምስ መፀና ዋጣ ጀሚራ። እዚ ወዲ ክንደይ ወደይ ኣይፅልኦን ድዩ ወደይ ዋጣ ክሃርም ገለ መፂኡ። ዳሕራይ ግን ናይ ዋጣ ሕሙማት ኮይና ኩላትና። ብጣዕሚ ጥዑማት ደርፍታት ኣለና። ዕንጨይቲ ሰራው ፅዒነ ፅዒነ ኣይሓድገካን ዛዊነ ዛዊነ ዊን ዊን ኣቢልዋ ዊን ዊን ነቲ ወዲ ኣትደርፈሉ። ስኻ ኸዓ ዊን ዊን ኣቢልዋ ዊን ዊን ኣልቢነይ ዝሪ ኣብ ልዕሊ ቅናታ ቅናት ዝሃሰለት ሚልዮን ኣብ ክሳዳ ናይ ዕውታት ዕውት ኣኻይ ሸጎዳ ጥዑማት ስራሓት ሰሪሕና ኣብ 2012 ምምሕዳር ዞባ፣ ናይ ምምሕዳር ዞባ ማእከል ዝነበረ ውድድራት ምስ ምምሕዳር ዕዳጋ ሓሙስ ኮይና ኣብኡ ነጢፍና ንብል። ሕራይ ጽቡቕ። ሕራይ ስነ ጥበበኛ ሬድዋን፣ ብዛዕባ እዛ ኣብ ቴሌቪዥን ኤርትራ ትቐርብ ዘላ ተኸታታሊት መደብ እንዳ ዝማም ብዛዕባ እንታይ ክትብለና ትኽእል? ብዛዕባ እንዳ ዝማም ጽብቕቲ ኮይነ ረኺበያ። ብኸመይ መጀመርታ ኣብቲ ኮሜዳዊ ድራማ ኣትየ ዝሰርሕ ዘለኹ። ኣብኡ ኸዓ ከም ተተ ዝበሃል ካራክተር ኮይነ እሰርሕ ኣለኹ። ተተ ዝበሃል ካራክተር ቁሩብ ካብቲ ኣይ ለባም ኣይ ዓንጃል ውፅእ ኢሉ ማእከል ዘሎ እዩ። ኣይ ጎራሕ ኣይ ሃላይ ከምኡ ኮይኑ እዩ ዝሰርሕ። ኣዝያ ጥዕምቲ ድራማዊት ኮሜዲ እያ። ምኽንያቱ ምስቶም ዓበይቲ ኣርቲስት ናይ ሃገርና ምስ በዓል ፅገ ተኽለሰንበት፣ ምስ ግርማይ ባኮ ኢትዮጵያ፣ ምስ በዓል ሳሙኤል ኣልመደ፣ ምስ በዓል ቢንያም ፍስሃጽዮን ዘመንፈስ፣ መምህር ጠዓመ ገለ ኮይንካ ዝስራሕ ዘሎ ስራሕ ብጣዕሚ እየ ፈትያ እታ ስራሕ። ኣብኡ ከዓ ከም ተተ ዝበሃል ካራክተር ኮይነ እሰርሕ ኣለኹ። ሕራይ ሬድዋን፣ ፍሉይ ውልቃዊ ክእለት ክሳብ ሕጂ ኣብ ተዋስኦ ወይ ኣብ ድራማ ዘይተገልጸ ኣለካ ዶ? ኣሎ፣ ኣብ ፋሻል፣ ኣብ ዝተፈላለየ ናይ ፋሻል ከቕርበልካ ክእል እየ። ፋሻል ኤክስፕሬሽን ማለት? ብፋሻል ኤክስፕሬሽን። ሕጂ ብፋሻል ኤክስፕሬሽን ከዓ ብዘይ ዘረባ፣ ብዘይ ዝኾነ ነገራት ሲ ዝኾነ ነገራት ከምፀልካ ክእል እየ። ሕራይ ጽቡቕ። በል ምስ ተዓዘብትና ሓቢርና ክንሪኦ። እሺ። ሕራይ ሬድዋን፣ ኮሜዲ ናይ ሃገርና ከመይ ትገልጾ? ኮሜዲ ናይ ዓድና ብጣዕሚ ዝተፈላለዩ ፕሎታት እዩ ዝመጽእ። ኣብቲ ዝተፈላለዩ ፕሎታት ዝመጽእ ግን ምስቲ ናይ ገንዘብ ቫሊ፣ ምስቲ ናይ ስራሕ ቫልስ ዝኸይድ ኣይኮነን። ሕጂ ምኽንያቱ ሓደ ነገር፣ ሓደ ስራሕ ክሰርሕ ተኾይንካስ ቅድም ባጀት ከድልየካ እዩ። ኣብቲ ባጀት እዩ ዘሎ እቲ ሽግራት እምበር ኮሜዲ ዝስራሕ ዘሎ ኮሜዲስ ምስቲ ባጀት ዝኸይድ ዘሎ ኮሜዲ እዩ። ካብዚ ንላዕሊ ባጀት እንተተገይሩሉ ከመይ ዓይነት ክኸይድ እዩ? እቲ ሰብ ከ ከመይ ክከታተሎ እዩ? ተረዲእካኒ? ኣትሊስት ንሓደ ሰብ ጸዊዕካ ክንድዚ ክንድዚ ክህበካ እየ ክትብሎ እውን ንዓኻ ከቢድ እዩ። ከምቲ ዝሓሰብካዮ ካራክተር ክሰርሓልካ ክእል ዶ? ምናልባሽ ምስ ሽግራት ዘለዎ ገለመለ፣ ኮሜዲ ናይ ዓድናስ ደሓን እዩ። ኣብ ጽቡቕ ደረጃ ኣሎ ብል ምስቲ ናይቲ ቫሊ ናይቲ ገንዘብ ገለ ገዲፍካ። ግድን ከኣ ንሱ ከኣ ተተገይሩ ከኣ እቲ ስራሕ ከኣ ከም ዝጽብቕ፣ ኩላትና ኣርቲስት ከኣ ተኣኪብና ሓደ ጽፉፍ ስራሕ፣ ብሉጽ ስራሕ እንተሰሪሕና ከኣ እቲ ኮሜዲ ናይዚ ዓዲ ሓፍ ክብል ይኽእል እዩ። ሕራይ ሬድዋን፣ ኣብ መዓልታዊ ህይወትካ ዘጋጠሙ ዘስሕቑ ፍጻሜታት ኣለዉ ዶ? እንተለዉ እስከ ኣዕልለና። ኣብ መዓልታዊ ህይወተይ ካብቶም ዘስሕቑ፣ ሓደ መዓልቲ፣ ሓደ መዓልቲ ኣብ ሓደ ካፈ ኮፍ ኢለ ከለኹስ ሓደ ሰብ መጺኡ። ሕጂ ኣነ ይፈልጦን እየ። ሰላም ገለ ኢሉ፣ ንቤላ ገይሩ እዩ ሰላም ኢሉ። ከመይ ከ ደሓን ዶ ሰላም ድዩ? ከመይ ገዛ ገለ ገለ ብለኒ። ጽቡቕ። ኣበይ ፈልጠካ ከይብሎ ኸዓ፣ ከምኡ ኢልካ ኸዓ ይሕተት እዩ። ደሓን ኢና ኮፍ ኢልና ገለ፣ ፓይና ኣዚዘ ነይረ። ምሳይ እዋእ ንዓ ብላዕ ገለ ገለ ኢሉ፣ በሊዑ ገለ። ኣብ መወዳእታ እንታይ ኢሉኒ? ኡ፣ ሕጂ እንደ ዘኪረካ። ሕጂ ዘኪረካ ኢሉኒ። ሕጂ ብኸምኡ ኣገሪምኒ፣ ኣስሒቐኒ ኸዓ። ሓደ መዓልቲ ኸዓ ዘጋጠመትና ኸዓ ሓደ ሰብኣይ ካብ ኣውቶቡስ እናወረደ ከሎ፣ ገለ ነገርሲ ጋጢምዎ እዩ። ሕጂ መጺኡ ሕዘ ብለኒ፣ "ንስኻ ኢኻ።" ኣነ እሞ እንታይ ገይረ? "ንስኻ ኢኻ፣ ንስኻ ኢኻ።" ኣቱም ኣቦ፣ ኣነ እሞ እንታይ ገይረ? "ንስኻ ኢኻ እብለካ ኣለኹ፣ ንስኻ ኢኻ፣ ንዓነ ጥራይ ርክበኒ።" ብኻምቻ ሒዝኒ ይኸይድ፣ ይኸይድ፣ ይኸይድ። ሓደ ኸኣ ወዶም ነይሩ። "ኣቱም ኣቦ፣ እዚ እሱ ኣይኮነን። እዚ ኣንታ ስቕ ንስኻ ኢኻ" እዮም ዝብሎ ንዑ። "ዎ፣ ንስኻ፣ ስቕ በል ንስኻ።" ከምኣ እናቐጸለት፣ እናቐጸለት ትኸይድ። ኣብ ሳልሳይ መደበር ፖሊስ ንበጽሕ። ሳልሳይ መደበር ፖሊስ ምስ በጻሕና፣ ምስ ሰብኣይ ሕዝዎ፣ "እንታይ ኾንካ?" ብሎ፣ "እዚ እዩ። ንስኻ ኢኻ፣ ንስኻ ኢኻ። ተምጻለይ።" ኣቱም ኣቦ፣ ኣነ ኣይኮንኩን። እቲ ወዶም ሽዑስ፣ "ኣቦይ፣ ኣቦይ፣ እዚ ኣብዛ እንዳ ዝማም ተተ፣ ተተ እዩ።" "ዋይ ወደይ፣ ኣነ ኸኣ እዚ እንዲ ሰሪቕኒ ክብል ጸኒሐ። ሰሩ ነዛ ወደይ" ኢሎምኒ፣ ብኣ ተፋላሊና። ኣብ ህይወተይ እዛ ዝገርመኒ መዓልቲ እዚኣ እያ። እንታይ ሕጂ እቲ ብዝሒ ኣብ ቴሌቪዥን ምቕልቃል፣ ብሶም ድርኢኻ ድዮም፣ እዎ፣ ከም ኣብታ ሓደ ነገር ዝፈጸምካ ገይሮም ወሲዶም? ከምዚ ገለ ነገር ዝገበርክዎም ኮይኑ ተሰሚዕዎ። ከምዚታት ኣጋጢምኒ። ኣብ ሓደ መዓልቲ ኸኣ ኣብ ስራሕ ኣብ 2014 እናሰራሕና ከለና ምስ ዘዊት፣ ዮሃና ትበሃል ነይራ። ትመጽእ። "ሓጎስ፣ ኣኼባ ኣለና ድዩ?" "ኦይ፣ ዘይብልና ኣኼባ፣ ደሓን የብልና።" "ሓጎስ፣ ኣኼባ ኣለና ድዩ? ሓጎስ፣ ኣኼባ ኣለና ድዩ?" መሪርዎ ሓጎስ ከኣ። "ስምዕኒ እንዳ፣ ንዕስከ ኣነ መራሕ መስርዕ ክዲ 10 ግዜ ክእክበኪ። ኪዲ እስከ ኪድለይ።" ሕጂ ማራ እያ ከምዚ ሽግር ዘለዋ፣ ገለገለ ኮይኑ ይስምዓካ። ግን ሞር ከምኡ ኸኣ ነቲ ሰብ ሽዑ ኣብ ሕርቃንና ነርና፣ ፋዱስ ናይ ለይቲ እዩ፣ ኣብ ባሕቲ መስከረም ኢና ትሬን ንገብር ነርና፣ ቁሪ ገለ ነይሩ፣ ምስቲ ሽዑ ዝነበረ ኩነታት ፋኒ ኣጋጢምና እዚኣ ኸኣ። ድሕሪኡ እውን ኣብ ሓንቲ ናይ ካናዳ ኮይነ ገለ መለ ዝሰርሐላ ኮሜዲ ነይራ። ኣብዚኣ ሕጂ ምብላዕ ነይርዋ። ሕጂ ኣነ ኣይፈለጥኩን፣ ተሜ ዝበሃል ኣሎ፣ ኮሜድያን ተመስገን። ኣነ ከይፈለጥኩ ፓይኖ መጽያ ክበልዓ ኢለ። ንሓንቲ ጽቡቕ እያ ዘላ ገለ ኢለ ኣነ ክበልዓ ጀሚረ። ኣብ ስእሊ ኢና ዘለና። ኩላ ጉዕ መሊእዋ። ይጅምር ስእሊ። ካራክተር የርስዕ። ዋ። ዋ፣ ከምዚ ከምዚ። ካብ ካራክተር ፈሪሰ ገለ ርሂጸ ገለ። ተሜ እንታይ ደኣ ተልኮስ? ሜኪንግ ክወስድ እየ ኢሉኒ። ሕጂ ኸ ከምዚታት ከኣ ይጋጥም እዩ። ሕራይ ስነ ጥበበኛ ሬድዋን፣ ከም ኮሜድያን መጠን ዘስሕቑ ዕላላት ሒዝካልና መጺኻ ኣለኻ እሞ ከተካፍለና። ኦኬ፣ ተሜ ሓወይ። ሓደ መዓልቲ ካብ ገዛ ብገስ፣ ዋእ፣ ሎማዓንቲ ደኣ ባድላኻ ጌርካ ዘይምውጻእ። ባድላኻ ጌርካ ምውጻእ እዩ ንከተማ ገለ ኢለ ባድላ ጌረ እናወጻኹ፣ ሓደ ጻዕዳ መጺኡ፣ "ሄይ! ኣብዛ ካቴድራል ውስጡ! ሄይ፣ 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 ሄይ!" ጻዕዳ ኸኣ ኣብ ከምኡ ጽርግያ ረኺብካ ኸኣ ሳምቲንግ ነገራት ኢኻ ትሓስብ። ኦ፣ ፍሉጥ እዩ። 100 ዶላር ዶ ይብለኒ ኸውን? ባጽዕ ዶ ኣዛውረኒ ይብለኒ ኸውን? ከምኡ እናሓሰብኩ ምጽእ ኢሉ፣ Where is Sunshine Hotel? ምኽንያቱ ኢንግሊሽ መዓንዳ እዩ፣ ክዛረብ ኣይክእልን። ሻንሻይን ሆቴል፣ ሻንሻይን ሆቴል፣ ሻንሻይን ሆቴል፣ ሻንሻይን ሆቴል። Hey, where is Sunshine Hotel? Sunshine Hotel, Sunshine Hotel. Where is Sunshine Hotel? ኢንግሊሽ ገይረ ክምልሰሉ ይክእል። እታ ትግርኛ እያ፣ ትግርኛ ከኣ ይርድኣኒ፣ ኢንግሊሽ ይዛረበኒ ዘሎ። ሕዘኒ ኢለ። You go. You go. You go. You go. You go. You go. I'm go. Yes, you go. You go. You go. You go. After ሽዑ ሽዳ round here, in ሽዳ round here. 3 years go. You are 3 years go. ሽዳ round. ኣብተ ኣባብ ሽዑ ንላዕሊ ጽግዕ ምስ በልካ ኸኣ ሻንሻይን ሆቴል is in your this ኢለ። Oh, thank you ገለ ኢሉ። ዝግበር የለን። ጎ እናበልና ጎ ጌርናዮ። ሓደ መዓልቲ ኸኣ ኣብቲ ገዛውትና ቴሌቪዥን ነይራ። ከምዘን ናይ ቀደም ቴሌቪዥን ምሽ ገለ ዝብላ ነይራ። ከምአን እያ። ኣውደ ኣመት ኮይኑ ክበጽሕ ኢለ ኸይድ የዕሩኽተይ ሜሮን ሽሙ። ሕጂ እታ ቴሌቪዥን እንታይ ትገብር ነይራ? ገለ ጸገማት ነይርዋ እዩ። ሺሽ ገለ ምሽ ብላ ኣብ መንጎ ጽቡቕ እናረኣኻ ገለ ሽዑ መደባት ትፍነው ነይሩ ካብ ኤሪ ቲቪ። ንርኢ፣ ንርኢ፣ ንርኢ። ሺሽ ገለ ኢላ ጸልሚታ ድያ ዋላ ባዕላ ድያ ጠፊኣ ገለ ኣይተረድአን። ሊዳ ሓፍተይ ከይተሰለኽ ገለ ኢላ። ቅርብ ኢላ ከኣ እሳስ ቀስ ገይራ በዚኣ ኢላ ማሕ ተብላላስ መጽያ። ሕጂ ከይተሰለኺ። ከምዚ ከኣ ኣጋጢሙ። ሓደ መዓልቲ ከኣ ሓደ ወዲ ናይ ምቕታል ሃመማ፣ ምቕታል ሃመማ ብጣዕሚ ሽግር ዘለዎ እዩ። ምስ መሓዝኡ ኮፍ ኢሉ ገለ እናዕለለ፣ ሰምዒ ኣለኺ ጽብቕቲ። ሕጂ ብዝሓጸረ እዋን መርዓና ክንገብር ኢና። እቲ መርዓ ከኣ 300 ሰባት እየ ኣነ ክዕድም፣ ንስኺ ወላ 600 ተዓደምኪ ሽግር የብሉን። እታ ሃመማ ሓሊፉ። ጥሙታ። ተጸሚሙ ገለ ነታ በዓልቲ ቤት ዝኸውን ዘላ የዕልል ኣሎ። ሕጂ እቲ ክነግፍሖ እዩ። ሰብሲ ብዓና ክዛረብ ኣለዎ። ሰብ ብዓና ተኸፍአ ወላ ጻጸ ክዛረብ ኣለዎ። ተጸሚሙ ጀሚሩ ሳስሕክ። ኣነ ስጋ ሕጂ ብሓዳር ምሳይ ምጽናሕኪ ደስ እዩ ዝብለኒ። ኣብ ሓዳር ሕጂ ዝውለዱ ቆልዑት፣ እቲ መርዓ ንገብሮ ዳስ፣ ገዛኺ እንታይ ዓይነት ክዳን፣ እንታይ ዓይነት ከለር ገይሮም፣ ምጽማም ስኢኑ ሽዑ ከይድዎ። ቀስ፣ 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 ደድሕሪኡ ከይዱ። ከይዱ ገለ ናይ መወዳእታ በቃ ሃሪሞ ገለ ቀቲልዎ መጺኡ። ገለ ኢሎም፣ እንታይ ኮይኑ? ከምዚ ተደናጊራ። ኖ፣ ሙሴ ሓዳር ክትገብር። እንታይ ደኣ ኾንካ፣ እንታይ ደኣ ኾንካ ከይድካ? እዛ ሃመማ እንዲ ሕሪቕኒ። እሞ እንታይ ጌርካ? ቀቲለያ መጸ። እዛ ሃመማ ቀቲልካያ? ኣበይ ጸኒሕካ? ኣብ ሓደ እንዳ ስጋ ምስ ኣተኹስ ክልህልህ ጸኒሕኒ። ኣካርጃ ኣቢለ መጸ ኣለኹ። ሕጅስ ኣብ መርዕኡስ ክንደይ ሃመማ ክቐትል? ከም ሽግራት ከይፍጠር ከኣ ትፈርህ። ሓደ መዓልቲ ከኣ ሰለስተ ሰባት ንሱዳን ሰብ ክርእዩ ከይዶም። ሓዎም ካብ ጀርመን መጺኡ ገለ ናብኡ ከይዶም ክርእይዎ። ሕጂ ናብኡ ምስ ከዱ፣ ኣብ ሓደ ከምዚ እንዳ ቡን ኣሎ። ኣብቲ እንዳ ቡን ኮፍ ኢሎም የዕልሉ ገለ ይስሕቁ። ሕጂ ሰለስተ ሱዳናውያን ከኣ ነይሮም። ማለክ ኣንታ ሽኖ ብሎ። ሰለስቲኦም ከይዶም ሸይኖም መጹ። ኮፍ ብሉ። ማለክ ሽኖ። ኦፋንኩሉ ሸይኖም መጹ። ሰለስተ ኣርባዕተ ግዜ ከምኡ ተመላሊሶም። ድሕሪ ክንደይ መሪሮም። ማለክ ሽኖ፣ ባዕ ንሕና ሸና ኢና፣ ሸንቲ ኮይንኩም ንስኹም ሽኖ ኢሎሞም ንብለኩም። ብድሕሪኣ ከኣ ሓደ መዓልቲ ከኣ ሓደ ክራሪስት ነይሩ። ብጣዕሚ ንፉዕ ክራሪስት እዩ። ኣብ ሓደ ጓይላ ክራር ሃርም ጻወት። ክራር ሃርም ጻወት። በቃ እዚ ኩሉ ሰብ ብጣዕሚ ፈትይዎ። ሕጂ እቲ ዋና ገዛ ምጽእ ገለ ኢሉ፣ ስምዓኒ፣ ናይ ወዲ ኩሉ፣ ናይ ወዲ ኩሉ፣ በጃኻ ናይ ወዲ ኩሉ፣ ናይ ወዲ ኩሉ ግበር፣ ናይ ወዲ ኩሉ፣ ብጣዕሚ ትምኒት። ናይ ወዲ ኩሉ፣ ናይ ወዲ ኩሉ ሃርመሉ። ምጽእ ኢሉ። ናይ ሳባ፣ ናይ ሳባ ዓንደ ማርያም። እዛ ናይ ሳባ ዓንደ ማርያም ዝሓላሽ። ኣነስ ናይ ጓል ክደርፍ? ጥዕና ኣለኩም ድዩ? ኣነ ናይ ጓል ክደርፍ ኣይክእልን። ኣነ ናይ ወዲ እየ ክደርፍ ዘለኒ። በጃኻ፣ በጃኻ፣ እዛ ወዲ፣ እዞም ገዛውቲ እኮ እያ ክፈትዋ መዓት ኮይነ። በጃኻ፣ በጃኻ፣ ይደርፍ። ጽንሕ ኢሉ ናይ ሽላን፣ ናይ ሽላን ከዓ፣ ናይ ሽላን፣ ናይ ሽላን፣ ናይ ሽላን፣ እታ ጥዕምቲ፣ እታ ጓይላ፣ እታ ጥዕምቲ፣ እታ ጓይላ። ሳ፣ ሳ፣ ይደርፍ። መሪርዎ፣ እዚ ወዲ 50 ደርፊ፣ ብዘይ ምግናን 50 ደርፊ ደሪፉ። ምጽእ ኢላ ድሕሪ ክንደይ ዘይፈልጣ ደርፊ ጸዊዓ። እምቧእ፣ ኣቦ፣ ንዕማ እሞ በዚኣ እሞ ፍላሽ ኣእትውለይ፣ ኣነ ኸኣ በዚኣ ክደግመሎም፣ በዚኣ ፍላሽ ኣእትውለይ በይ፣ ኢልዎ፣ ኢልዎ ንብለኩም። ሓደ መዓልቲ ኸኣ ሓደ ሰብኣይ ኣብ ገዝኡ እንታይ ኣጋጢምዎ? ንጎ ንጎስ ሰበይቱ ኣጥሒና ገለ ለዊሳ ብሒቑ ተቐምጦ። ፍርቂ ጎለ ጎዲሉ ጸንሐ። ኣታ ተመልሲ ሓወይ፣ እዚ ብሒቑ እንድዩ ጎዲሉ እንድዩ ሓዲሩ። እንታይ ረኺቦ? ንዓ፣ ንዓ ሚልክያስ ወዲ፣ ንዓ። ስዋ መሲልካ ካብዚ ብሒቕ ሰቲኻ ኺድ። ስዋ ኣይኮነን ብሒቕ። ክትሓመም ኢኻ ክትመውት ኢኻ። ኣንታ ባባ ኣነ ኣይሰተኹን። ኣይሰተኻን ንስኻ? ወይ ሰተኹ። ጽዋዕ እቲ ሓደ ሓውኻ። ፊልም ንዓ። ካብዚ ብሒቕ ስዋ መሲልካ ሰቲኻ ኺድ። እነግረካ ኣለኹ ከይትሓምም። ምሕካምካ ከይከፍአኒ። ኣታ ፋዘር ኣነ ኣይሰተኻን። እንታይ ኾንካ ከ ዳይ ዘይኮን። እነግረካ ኣለኹ። እዞም ኣቆልዑት ኣይኮነን ገለ ነገር ዝኣትዋ ኣሎ ኣብዚ ገዛ። ገለ ነገር ኣትዋ ኣሎ። እንታይ ትሕልው ኣለኺ ኣብዚ ኮፍ ኢልኪ? ገለ ነገር ዝኣቱ ዝበሃል የለን። ባዕልኺ ትሕልው። ገለ ኢሉ ሽዑ ምሕላው ተጀሚሩ። ምሕላው ተጀሚሩ። ቀስ ብቀስ፣ ቀስ ብቀስ መን እዩ ኣትዩ ብሒቑ ዝሰቲ ዘሎ ተፈሊጡ። ጣዕ ኢሉ ከልቢ እዩ ዝሰትዮ ነይሩ እቲ ብሒቕ። ጣዕ ኢሉ ናብታ ገዛ ምስ ኣተወ፣ ኣብዚኣ ጥራይ ጽንሕ ክቆትሎ እየ። ሎማዓንቲ ተዘይቀቲለዮ ተኽለ ኣይኮንኩን ክቆትሎ እየ ገለ ኢሉ ኣትዩ። ምስ ኣተወ ናብቲ ገዛ ጣዕ ኣቢሉ ማዕጾ ዓጽዩ። ሓፍ ምስ ኣበለ ኢዱ ጀሚሩ ከልቢ። ጥው ኢሉ ማዕጾ። ጋም፣ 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 ጋም። ሄ፣ ቀቲልካዮ? ክፈትዮ እሞ ቀቲለዮ ደይቀተልክዎን ምስ ወጻኹ ክነግረኪ እየ ኢልዋ ንብለኩም። ክፍት ምስ ኣበሎ ሃዲሙ ከይዱ። እንታይ ደኣ ኾንካ ዘይቀተልካ? እዚ ደኣ ወላ ካብቲ ንሕና ንበልዖስ ቁቁሩብ፣ ጠጢሕንኪ ለለዊስኩ ኣፍ ደገ ግበርሉ እምበር ለሚዱ እንዲ ኢልዋ ንብለኩም። ሓደ ቆልዓ ከኣ ነይሩ ከምዚ በኸይቲ ቆልዑት ኣለዉ። ሕጂ ከምኣቶም እዩ ዝረኣየ በቃ ዝእዝዛ ነዲኡ። ማማ፣ ማማ ራእያ። ኢሞ እዚኣ ኣምጽያ እምኒ ርእዩ። ኧረ ኢሉ ትህቦ ኣዲኡ። ኣብ ቦርሳ ከእትውያ። ሕራይ። ተእትዋ ይኸዱ፣ ኸዱ፣ ኸዱ። እንቃቑሖ ርእዩ። ማማ ዛራኛ፣ ማማ ራእያ። ኢሞ እዚኣ ሕዝያ። ቅለወለይ። ትቆልወሉ። ትህቦ። ብላያ። ዋ፣ ክበልዓ፣ ሕራይ ትበልዓ። ከምዚ በዚሕዋ ሰበይቲ። ሓደ መዓልቲ ሽዑ እናኸዱ ከለዉ ጠበቕ ርእዩ። ማማ ኢሎ። እንታይ ኾንካ? ሕዝያ። ትተሓዝ ተኾይናስ ባዕልኻ ሕዛ። እ? ትተሓዝ ተኾይንካ ባዕልኻ ሕዛ። ከምኣ ኢላቶ ንብለኩም። ሓደ መዓልቲ ኸኣ ሓደ ወዲ ንሓንቲ ጓል ኣፍቂርዋ ኣብ ሓደ ድኳን ይመላለስ። ይመላለስ ይመጽእ። ኩሉ እቲ ዋጋታት ርእይዎ እንዳ ሱፐር ማርኬት። እንታይ ከደሊኻ ዝሓወይ፣ እንታይ ክሰምዓካ? በረድ ኣለኩም? በረድ? በረድ? በረድ ዘይብልና። ሕራይ። ካልኣይ መዓልቲ መጽእ። ተኸዝዝ። በረድ ኣለኩም? በረድ የብልና። ይኸይድ። ሳልሳይ መዓልቲ መጽእ። ይጥምታ። እንታይ ክሰምዓካ ዝሓወይ? በረድ ኣለኩም? በረድ። ወይለ ክንዲ ገለ በረድ ተምጸሉ ኮፍ ተብለሉ። ካብዚ ንላዕሊ ዝበረደ የለን ኢሎ። ኣብቲ ፍሪጅ ንዓና እቶ እሞ ሓሪኻ ትወስድ ኢላቶ ንብለኩም። ሓደ መዓልቲ ኸዓ ሓደ፣ ኣብ መገድስ ዝለኣኾ ሰብ፣ በጃኻ፣ በጃኻ፣ ኣታ ሽኮር፣ በጃኻ፣ ንስኻ ግድን ከተብጽሐለይ ኣለካ። ካብ ኤውሮጳ እዩ መጺኡ። ንስኻ ግድን ከተብጽሐለይ ኣለካ። በጃኻ፣ እዚኣ እስከ ተብጽሕ ኣለካ። እዚኣ ንመንደፈራ፣ ንመንደፈራ እናኸድካ መኪና ጌርካስ ንስኻ ብእግርኻ ኣነ ኣብ ኣውቶቡስ ገለ ክኸይድ መኪና እንዲኻ። እዚኣ ድርብያ ኣብለኒ። ንብረት ህቦ እናኸደ ከሎ፣ ጎማ ምስ ነፈሶ ከም ገለ ክብል፣ ሓደ በቲ መገዲ ዝሓልፍ ነበረ፣ ሰሪቑ ኣኸ። ደው ኢሉ፣ "ፈገር!" ኢለካ እንደ ገለ ነገር ከም ዘጋጠመካ ደኣ ፈሊጠ እንደ። ገለ ነገር ከም ዘጋጠመካ ኣቐዲመ ፈሊጠ። ርእየካ እንዴ፣ ክትቅበለኒ ከለኻ ደስ ዘይበለካ? ኣበይ ኣለኻ? ኣበይ ኢኻ እሞ ዘለኻ? እንታይ ኮንካ ስጋዕ ሕጂ ዘይብጻኻ? ኖ፣ ሕጂ ኣብ መገዲ እናኸድኩሲ መገዲ፣ ኣብ ሓደ ሮድ እግሪ ጎማ ነፊስኒ ኮፍ ምስ በልኩ፣ ኣብኡ ቻት ገይሮምኒ ሰባት፣ ቲፍ ገይሮም ሰሪቖምኒ። እፈልጥ፣ እፈልጥ፣ መደናገሪ እንዲኻ ንስኻ ደኣ። ንስኻ ደኣ መደናገሪ እንዲኻ። ንመን ንስኻ? ንስኻ እሞ ንዓይ ከተደናግረኒ ዘይፍለጥ ቀሪዕካ። 2000 ቅርሺ እየን ነይረን ንሓወይ ኣብጽሓን ዝበልኩኻ፣ ንሰን ከኣ ከተብጸን ኢኻ ገለ ብሎ። በጺሑ ይመጽእ ገለ ሃበኒ ብሎ ይህቦ። ሕጂ ምስ ሃቦ፣ ድሕሪ ክንደይ ኤጌን ኮይኑ ተወዲኡ እቲ ነገራት፣ ካልኣይ መዓልቲ ንራኸብ። እቲ ወዲ እቲ ናይ ፎርኤን ኤርፖርት ንዓዱ ናብቲ ዝነበሮ ቦታ ንኽምለስ ኣብ ኤርፖርት ምስ ተራኽቡ፣ ስማዕኒ በጃኻ ኣታ ሽኮር፣ ንሱ እቲ ዝሃቦ ንመንደፈራ ንኽትከይድ። በጃኻ እዚኣ ኣብቲ ኤሮፓ ኣላ ሓወይ ንዑ ሃበለይ ኢሎ። ሕጂ ኣብ ኤሮፓ ግን እንታይ ሽሙ ግን ኣነ መገዲ እየ ክወርድ፣ ኣብ ኣየር እየ ክወርድ። ኣብ ኣየር ዲኻ ትወርድ ኢሎ ገዲፎ ከይዱ ንብለኩም። ሓደ መዓልቲ ሓደ ቆልዓ ብሽክለታ ተሰሪቐ ኢሉስ ከይዱ ከሲሱ። ሕጂ ምስ ከሰሰ፣ እቶም ፖሊስ፣ "ትፈልጦ ተነይርካ ደኣ እሞ ለይቲ ተሲእካ እንተኾንካ ዘይትሕዞ?" እሞ እንታይ ክብሎም? ምሽ ኣሎ? ማዕረይ መን እዩ ሰራቂ ኢኻ? መን እዩ ሰራቂ ኢኻ? ባባን ማማን እዮም። ብኸመይ ፈሊጥካዮም? እቲ ለይቲሲ ባባ ንማማስ፣ ንዕሞ ተሰቐሊ ኢልዋ፣ ሰቒልዋ። ሕጂ ሰምዖም እዩ ነይሩ። ንዕሞ ተሰቐሊ ምስ በላስ፣ ምስ ተሰቐለሲ፣ ዋእ፣ ሽዑስ፣ እሞ በዚ ዶ ይኸውን ተበለቶስ፣ ደሓን እየ ንዒ በዚኣ ኩኒ ኢልዋ። ዋእ፣ ሽዑ ኸ? ሽዑ ደኣ ሰቒሉ ወሲድዋ። ሕጂ ኣቦኣን ኣዲኡን ስራሕ፣ ካልእ ኤክስተርናል ስራሕ እናሰርሑ ከለዉ እዩ እሱ ኸኣ ሰምዖም ስለ ዝነበረስ፣ ንንጉኣ ተሲኡ ተራእየስ ብሽክለታ ካልእ ሰብ ሰሪቕዋ ሓቢሩ። ሕጂ ንሱ ኸኣ ምስታ ዘጋጠመት ናይታ ምሸት ኢሉ ኣጸግዕ ኣቢሉሎም ንብሎም። ሓደ መዓልቲ ኸኣ ሓደ ቆልዓስ ኣብኪሩ። ኣብኪሩ፣ ኣቦኡ ኸኣ ትምህርቲ ክፈቱ ኸኣ ነይሩ። እንታይ ኮይንካ ኣብኪርካ እየ ዝብለካ ዘለኹ። እንታይ ኮይንካ ኣብኪርካ? እንታይ ኮይንካ ኣብኪርካ? እሞ፣ ኣንታ ባባ፣ እንታይ ካብ ወደይ ኮይንካ? እንታይ ኮይንካ ኣብኪርካ? እስከ ንገረኒ፣ መኮሪኻ ጉዳይሲ ንገረኒ፣ እንታይ ኮይንካ ኣብኪርካ? እንታይ ኮይንካ ኣብኪርካ እየ ዝብለካ ዘለኹ። እዋ፣ እታ መምህርናሲ፣ እታ ክዳና ሓጺባታስ፣ ኣሳ ኣይትመጽእን እያ ኢለስ፣ ኣነ ኸኣ ኣብኪረ ኢልዎ ንብለኩም። ሓደ መዓልቲ ኣብ ባር ሮያል ኮፍ ኢልና ሻሂ እናሰተና ምስ ሓደ ዓርከይ፣ ንሕና ኣብ ብርኽ ዝበለ ነይርና። ሓንቲ ጓል ከኣ በዚ ግምጣልና ሕቖኣ ሂባትናስ በይና ሻሂ ትሰቲ ነይራ። ሕጂ ቤላ ዕላል መቂርና ገለ፣ ኣነ ንሱን ቤላ ንዕልል ገለ፣ እዛ ጓል ትከታተሎ ነይራ እያ እቲ ዕላልና። ከምዚ ምሽ ኣለካ፣ ተዘይተጠውየሲ እዝና ጽን ኣቢላቶ ገለ ነይራ እያ። ሕጂ እዚ ዓርከይ ተሲኡ ክሸይን ኢሉ ምስ ከደ፣ "ውይ፣ ንሽምካ?" ገለ ኢላቶ ኣብቲ ኣፍ ደገ። "ውይ፣ እዚ ወዲ ደኣ ክንደይ ደስ ክብለካ እዩ፣ ድምጹ ከኣ ክጥዕም" ገለ ትብሎ። "እዋ፣ መን እባ ሽሙ ንገረኒ" ገለ ትብሎ። ሽመይ ይነግራ፣ ትመጽእ፣ ኮፍ ትብል። በዚ ድሕሪታ። ሕጂ መጺኡ እሱ ከኣ ኮፍ ይብል ገለ፣ ዕላልና ንቕጽል ገለ፣ ጽቡቕ፣ ጽቡቕ ሙድ ከለና ከኣ ሸይነ ክመጽእ ኣለኒ። ንእሽተይ ጸገም ከምዚ ዓይነት ሽንተይ ገለ ከይትህሉ ኣነ እጠራጠር እየ ብኡ እቲ ወዲ። ሕጂ ምስ ከደ፣ ካልኣ ግዜ፣ "እውይ፣ ሽምካ ክረኽበካ" ገለ ትብሎ። ሓራይ ኢሉ፣ "ቁመትኻ ነዊሕ ዶ ኸውን? ከመይ ጽቡቕ ዶ ኸውን?" ሕጂ ከምዚ እቲ ሕክያ ማራ ጸልይዋ። ከምዚ ምሽ ኣሎ ልቢ ልበን ገለ ምትምት ገለ ዘብለን ከምኡ ሃራሪምዋ። ሕጂ ከምኡ ምስ በለቶ፣ "ጽንሒ ክነግረኪ እየ" ገለ ኢልዋ ይመጽእ። ብዛዕባ ቁመተይ፣ ገለ ጽባቐይ ገለ ሓቲታ ምጽእ ኢሉ። በዚ ሕጂ ምጽእ ኢሉ ክሓልፍ ምስ ደለየስ መሕለፍ ስኢኑ። "ኣታ ሪድዋን ሓወይ፣ ይኣነ ካብ ክኾለካሲ ክነጥረካ ቀለኒ" ገለ ኢሉ ኮፍ ምስ በለ፣ እዛ ጓል ሰሚዓቶ። እዛ ጓል ቦርሳ ኣልዒላስ ባው! እዚ ማእሙና ሓጺር እዩ፣ ከቢብ ኢላ፣ ግዲ ከምኡ ኢላ ሓሲባ ኮይና ገዲፋትና ከይዳ ስጋዕ ሽዑ ሕጂ ንለ ገለ መለ ፍቕሪ ይኮነልናን ገለ ንብለኩም፣ ከምኡ ከኣ ኣጋጢሙ ንብለካ። እዋ፣ ሓደ መዓልቲ ከኣ ሓደ ዓርክና ከምዚ መርዓ ገለ ገለ ክጸልእ መዓት እዩ። ሕጂ መርዓ፣ ጥምቀት፣ ንግደት ገለ ኣይፈቱን እዩ። ሕጂ ከም ገለ ክትብል መርዓ ገዝኦም መጸ። መርዓ ከኣ ጸልእ ማለት እዩ። ሕጂ በቲ ጸንሕ፣ በቲ ኸይድ፣ በቲ ኒው ገለ ጸንሕ ገለ፣ በቃ ጸሊእዋ ነዛ መርዓ። ሕጂ ሰብ፣ ብዙሕ ሰብ ገለ ይፈቱ ንሱ። ሕጂ ይመጽእ ገለ ንሓደ ጸብሕ ዝነበሮ፣ ገለ ዝጸብሕ ዝነበረ ይርእዮ። ሽዑኡ፣ ጸብሒ ገለ ክጉምጥሉ ምስ ረኣዮ፣ ከምዚኣ ምስራሕ ትሓይሽ ገለ ኢሉ ከይዱ፣ ትቕብል ኣቢሎም፣ ሓራይ፣ ሓራይ፣ እዛ ወደይ፣ እንካ፣ እንካ ገለ ኢሎም ሂቦም። ውፃእ ኣቢሉ ነዛ መኣዲ ኣኽብብ ኣቢሉ ውፃእ ኣቢሉ ነዛ ፀብሒ ብጥርኣ ከይፈትፈተ ግምጥል ኣቢልዋ። እዛ እንጀራ ክድን ምስ ኣበላ ዝባ ጓይላ ደስ መፂኡ። ኣታ ደው በላ! እንታይ ትገብር ኣለኻ? እዋ እዚኣ ይፍትፍቶ ኣሎ ማለት። ወረ ገበያ ኣለካ እቲ ናይ ፅብሒ ዝብል ወረቐት። ውፃእ፣ ውፃእ፣ መባላሸዊ፣ ውፃእ። ንስኻ መርዓ፣ መርዓ፣ መርዓ ከተባላሹ፣ ውፃእ ኢሉ ሰጒግዎ ንብለኩም። ከምዚ ኸኣ የጋጥም። ሓደ መዓልቲ ኸኣ ኣብ ሓደ ቤት መግቢ፣ መግቢ እናበላዕኩ ከለኹ፣ ሕጂ በርገር ኣዚዘ። በርገር ኣዚዘ እናበላዕኩ ከለኹ፣ ገለ ቢለ ቅርብ ምስ ኣበልኩ፣ "ምንተ ማርያም?" ጥምት ኣቢለ፣ "ዋላ ንዓይ ክበልዐኒ እዩ።" ኣቕርብ። "ምንተ ማርያም?" ጥምት። "ዎ፣ ክበልዐኒ እዩ ሕጂ ሓሪቑ።" "ምንተ ማርያም?" ሕጂ፣ እቲ ምውሃብ ከኣ ናትና እዩ። ኣምጽእ ኣቢለ ነዛ በርገር ሂበ ኣበላ። ጥምት ምስ ኣበለታስ፣ "እውይ፣ ጸም እንዴ ደኣ ኢላትኒ" እብለኩም። እሞ ሓንሳእ ጽንሒ ሕልበት ክወቕዓልኪ ኢለ እየ ኣነ ኸኣ። ሓደ መዓልቲ ሓንቲ ሰበይቲ ልምና ነይራ። ሕጂ እናለመና እንታይ ኢለን ልምና ነይራ? "ማርያም ትሃብኩም፣ ደቀየ ማዓረይ ሓግዙኒ፣ ማርያም ትሃብኩም" ኢለን ልምና ነይራ። ሕጂ ሓደ ወዲ ኸኣ ሓልፍ ነይሩ መገዲ፣ ጥምት ኣቢለኖ፣ ጥምት ምስ ኣበለን፣ "ማርያም ሃብካ እዛ ወደይ፣ ማርያም ትሃብካ እዛ ወደይ" ኢለን። "ኣሜን ኣደይ፣ ኣሜን ኣደይ" ምስ በለን፣ "ወዲ እዛ ለማኒት፣ ከይተኸብካ ኸኣ ኣሜን ትብል? ለማኒ ለማኒ" ኢለን ሓሪቐ። ከምዚታት ከኣ ኣጋጥሙ። ሕራይ ሬድዋን፣ ኣብ ዝሓለፈ ዓመት 2018 ኣብ ኤክስፖ ዝተኻየደ ናይ ኮሜዲ ውድድር ተዓዊትካ ነይርካ። ከመይ ነይሩ እስኪ ብርሃልና? ኣብ ናይ 2018 ዝነበረ ውድድር ሓፂር ኮሜዲ ኣብ ከም ቀዳማይ ደረጃ ተወዳዳሪ ተዓዊተ ተሸሊመ። ኣብኡ ዝነበረ ውድድራት ከዓ ሓፂር ኮሜዲ፣ ናይ 7 8 ደቃይቕ ገለ መለ ዝመልእ ከምኡ ውድድር ነይሩ። ሕጂ ሸይጣን ትብል ኣርእስቲ ኮሜዲ እያ ተዓዊታ። እታ ሸይጣን ብኢሜጂን እዩ፣ ነቲ ሸይጣንሲ ብስነ ሓሳብ እዩ ኣብ ሓንጎሉ ጥራይ ዝሕዞ። እቲ ሸይጣን ዝበሃል ዘባህሮ፣ ዘሽኖ፣ ከምኡታት ነገራት ዘውፀሉ ምሕር ፍርህናት እዩ። ኣብ ናቱ ሓንጎሉ ቀሪፅዎ ሸይጣን ከምዚ ተረኺበ እየ፣ በዚ ኣንጎሎ ተኸይደ፣ በዚ ኣንጎሎ ክመፀኒ እዩ፣ በዚ ተጎየ፣ በዚ ክመፀኒ እዩ፣ ገለ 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 ዝብል፣ ሓደ ቶማስ ዝበሃል ኣካል እዩ ዝቆርፆ እዩ። ሕጂ በዚኣ ወሲድና እታ ኣበጋግሳ ናይታ ፕሎት፣ ሓደ መዓልቲ ቫንደር ዝበሃል ዓርከይ ኣሎ። ምስኡ እናኸድና ከለና መገዲ ሕጂ ምሸት እዩ ነይሩ። ንእሽተይ ግብጃ ነይራ ማሲናስ ምሸት ሕጂ እናኸድና ከለና፣ በዚ ኣንጎሎ ትፈልጥ፣ በዚ ኣንጎሎ ንቤት ገርግሽ ኢና እንዲ። በዚ ኣንጎሎ ትፈልጥ፣ በዚ ኣንጎሎ ዝብኢ ገለ ዓይነት ዝብኢ ርእየ ነይረ ሓደ መዓልቲ። እዋ፣ እታ ቫንደር ዓርከይ ንዓባ ብሰላም ክንድቅስ። ናይ ብሓቂ እየ። ኣብቲ ኣንጎሎ፣ ኣብቲ ኣንጎሎ ከዓ ሓደ ብርቱዕ ከልቢ ኣሎ። ንሱ ተወፂኡ ብላዕሊ፣ በቃ። ሕጂ ከምዚ ከምዚ እናኸድና ከለና፣ ሽዑ ንፅባሒታ ናይ ንጎ እዩ እቲ ውድድር ነይሩ። ሕጂ ፅባሒታ ናይ ንጎ ውድድር ዝነበረሉ፣ ሽዑ ምሸት ከይድና፣ እዚ ኩሉ ዝነግረኒ ዝነበረ ምሸት፣ ንእሽተይ ፅሒፈያ፣ ናይ ንጎ ትሬን ጌርናያ፣ ናይ ምሸት ሳንሱር ኣቲና። ናይ ምሸት ሳንሱር ምስ ኣተና፣ ካብተን ቶፕ 10 ተመሪፃ፣ ንድሕሪ ፅባሕ ዘሎ ውድድር ተባሂሉ፣ ኣብቲ ውድድር ከዓ ኣቕሪብናያ፣ ቀዳመይቲ ኮይና ተዓዊታ። ብጀካ ከዓ ነይራ እያ ብፓንቶማይም ዝስራሕ ስራሕ ከምዚ ናይ በዓል ቻርለስ ቻፕሊን፣ ናይ በዓል ሚስተር ቢን ስራሕ ሰሪሕና ነርና፣ ኣቕሪብና ነርና። ኣብቲ ውድድር ግን ሓፂር ኮሜዲ ዝብል ስለ ዝነበረ እዩ እምበር፣ ንሳ እውን ዳርጋ ምስ ተዓወተት በቲ ዘቕረብናዮ፣ ብዘይ ዘረባ ፓንቶማይም ዝስራሕ ስራሕ እዩ። ከምኡታት ኣቕሪብና፣ ሽዓ እዛ 2018 ሸይጣን ትብል ኮሜዲ ኣብ ናይ ፌስቲቫል ቀዳመይቲ ኮይና ዝወሰደት። ሕራይ ሬድዋን፣ ኣብ መሳኹቲ ቴሌቪዥን ዝርእዩኻ ተዓዘብቲ፣ ከምኡ እውን ኣብ ዩትዩብ እተቕርቦ መደባት ዝከታተሉኻ፣ ኣብ ስራሕካ እንታይ ርእይቶ ይህቡኻ? ኣብ ስራሕ፣ ኣብ በዓል ኣብቲ ናይ ቫይን ገለ ዝሰራሕናዮ ገለ ፕሮግራማት ጽቡቕ፣ ኣዝዩ ጽቡቕ ኮመንትስ ሂብኩምና ኣለኹም። ቀጽልዎ ኢና ንብል። ብጣዕሚ ጽቡቕ ዝኾነ ርእይቶታት ትህቡና ኣለኹም፣ ትህቡኒ ኣለኹም። ርእይቶታትኩም ኣዝዩ ሓጋዚ እዩ ንስራሐይ። ቀጽልዎ። ብዙሕ ርእይቶታት ኣሎ። ቴንክ ዩ፣ ቀጽልዎ እየ ዝብል ኣነ ከዓ። ሕራይ ሬድዋን፣ ኣብ መወዳእታ ናይ መጻኢ መደባትካ ወይ ናይ መጻኢ ዘዳለኻዮ ስራሓት ኣሎ ዶ? እወ፣ ናይ መጻኢ ዘዳለኽዎ ስራሕ ብዙሕ ኣሎ። መን እዩ በዳሊ፣ ሸይጣን፣ ንኣብነት እታ ኣብ 2018 ቀዳመይቲ ሽልማት ዝወሰደት ሸይጣን ትብል ኮሜዲ ኣብ ፉልና ማሳዋ ከም መደብ ተታሒዙ ዘሎ ስራሓት እዩ። ኣስቤዛ፣ ከምታ ዘተስእካኒ፣ ከምኡ ዝብል ብዙሕ ከዓ ዓበይቲ ሾርት ሙቪታት፣ ፊቸር ፊልምታት ከዓ ኣዳሊና ኣለና፣ ኣዳልየ ኣለኹ። ኦኬ፣ ጽቡቕ። ዋላ ፊቸር ፊልምታት እውን ኣዳሊኻ ኣለኻ? እወ፣ ፊቸር ፊልም እውን ኣዳልየ ኣለኹ። ጽቡቕ፣ ጽቡቕ። ሕራይ ስነ ጥበበኛ ሬድዋን ሙስጠፋ፣ በቲ ዝሃብካና ሰፊሕ ዕላል ብስም ተኸታተልቲ ፉልና ማሳዋ ኢንተርቴይንመንት ነመስግነካ። ዝኸበርኩም ተኸታተልቲ መደብ ፉልና ማሳዋ ኢንተርቴይንመንት፣ ስለቲ ምስ ስነ ጥበበኛ ሬድዋን ሙስጠፋ ዝገበርናዮ ሰፊሕ ዕላል ግዜኹም ወፊኹም ዝተኸታተልኩምና ብልቢ ነመስግነኩም። ኣብ መጻኢ መደባት ክሳብ ንራኸብ ሰላም ቅነ።